أفتا بأف تاريخ نفلت أمدري عسماتنياتات بزي حملو بزنبرو زمن صحفتو نايتا سفيح جزءات زنبرا نكسنت عب حدن إشي من إسي مركوس ناي زمن إسي زسم دما مرلين. سلام جوسي تحاكم يمساكم زلخو أبز حالفة قداماي كفال من إسي مرلين نمجمريا جزي ناب كتما كاميلوت بحاقوس كأتخولو رئينيو قتيلو انتو دراغون ناي مرلين صحفتون تاي مخانو خنقرو خلو مرلين جن نتناجر بزح سلازي آمنولو باج أخوين خسومع خلو انت خونا جن كم تتدراغون زبولو ناي مجمريا صحفتو مقدي حدا يلخم جمرون جيلا ناي لول أرتر كم زخونان رئينا نيرنا نازو خلو خبر زابقو عنا قردما እታት ኦንቃሊት ንኣርተር ክትቆትሎ ኢላ ዝመፀት ንሱ ካብ ሞት ስለ ዘድሓኑ እዩ ነይሩ። መርሊን ካልኣይ ክፋል ክጅምር ኮላ ሓደ ግለሰብ ኣብ ካሚሎት ኣብ ቀረባ ግዜ ናይ ሰይፊ ውድድር ክካየድ እዩ ዝብል ወረ ስለ ዝሰምዐ ነዚ ውድድር ንክዳሎ ብሕቡእ ናብ ሓደ ጠንቋላይ ከይዱ ኣስማት ዘለዎ ዋልታ ይገዝእ። እቲ ሸያጢ ናይቲ ዋልታ በዚ ዝዛረበካ ቃል ተዛሪብካዮ ካብ ውሽጢ ዝዋልታ ኣትማን ክወፁ እዮም ኢሉ የርእዮ። ከምቲ ዝበሎውን ኣትማን ካብቲ ዋልታ ክወፁ ርኢና ሕጂ ኣብ ኢድካ እዩ ድሌትካ ክትእዝዞም ትኽእል ኢኻ ብሎሞ። እቲ ነቲ ውድድር ዝዳሎ ዝነበረ ወዲ ድማ ድሌተይ ክገብር ክእል እንታይ ትዛረባ ኣለኻ ኢሉ ናይ መጀመርያ በቶም ኣትማን ዝቕተል ሰብ ነቲ ዝሸጠሉ ገብሮ። ድሕሪኡ ነታ ዋልታ ሒዝዋ ጉዕዝኡ ናብ ካሚሎት ከተማ ናብቲ ውድድር ንክሳተፍ ይኸይድ። ብተመሳሳሊ ንወዲ ንጉስ ልኡል ኣርተር ጊልኡ ኮይኑ ተቆፂሩ ዘሎ መርሊን ንኣርተር ክሕግዞ ከሎ ንርኢ። እንተኾነ ግን ቅድሚ ሕጂ ዝኾነ ይኹን ናይ ሰይፊ ውድድር ይኹን ትሬይን ገይሩ ስለ ዘይፈልጥ ኣርተር ክላማመድ ከሎ መርሊን ብግቡእ ክከላኸል ብዘይምኽኣሉ ተሃስዩ ንመሬት ክወድቕ ከሎ ንሪኦ። መርሊን ነገራት ከብዶ ስለ ዘሎ ርእሱ ፅሩሩ ኢልዎ ኣብ መሬት ደቂሱ ምትሳኤ ኣቢ ንምሸቱ ናብ ጋየስ ምስ ከደ ምሉእ ነብሱ ብስትራባ ተታሒዙ ንጋየስ ማሳጅ ንክገብረሉ ይሓቶ። ንፅባሓይቱ ንጉሆውን ንወዲ ንጉስ ኣርተር ውድድር ቅድሚ ምክያዱ እቲ ናይ መወዳደሪ ልብሱ ክኸድኖ ስለ ዘለዎ ከመይ ጌርካ ምዃኑ ድማ ስለ ዘይፈልጥ ንግዮን ፀዊዑ ንኸተርእዮ ይሓታ። ግዮን ድማ ብግቡእ ተርእዮሞ መርሊን ነታ ዝተምሃራ ነገር ሒዙ ናብ ኣርተር ይኸይድ። ቅድሚ ሕጂ ብዛዕባ እዚ ነገር እዚ ወላ ሓንቲ ኣፍልጦ ከም ዘይነበሮ ክኸድኖ ከሎ ኣርተር ተረዲእዎ እዩ። እንተኾነ ግን ድሕሪ ነዊሕ ሰዓታት ኣልቢስዎ ይውድእ። ሕጂውን እንተኾነ ግን ኣርተር ዝጎደለ ነገር ከም ዘሎ ይነግሮሞ። መርሊን ድማ እቲ ቀንዲ ነገር ሰይፊ ረሲዑ ከም ዝፀንሐ ተረዲእዎ ተብተብ እንዳበለ የቐብሎ። ንጉስ ዝዛረበሉ ሰዓት ኣኺሉ ኩላቶም ተወዳደርቲ ይእከቡ። ንጉስ ዘረብኡ ቀፂሉ ኣብዚ ንመዓልታት ዝካየድ ውድድር ነቲ ዓመት ዝሰዓረ ወደይ ከምኡውን ነቶም ኣብዚ ዘሎ ኩላቶም ተወዳደርቲ ዝሰዓረ ንኩላቶም ተወዳደርቲ እውን ስዒሩ እቲ ኣዝዩ ሓያል ተባዕ ዝኾነ ተወዳዳራይ ናይ 1,000 ናይ ሳንቲም ወርቂ ሽልማት ከም ዘለዎ ይሕብሮም። ተዛሪቡ ድሕሪ መወድኡ ናብ ወንበሩ እንዳተመልሶ ከሎ ናብ ወዱ ፅግዕ ኢሉ ከም ተኹርዓኒ ኣይጠራጠርን ይብሎ። ከምቲ ዝተባህለ እቲ ውድድር ይጅምር። ኣብ መንጎ ሓደ ካልእ ተወዳዳርን ኣብ መንጎቲ ናይ ኣስማት ዋልታ ሒዙ ዘሎ ወዲ። ኣብዚ ውድድር እዚ እቲ በዓል ዋልታ ይስዕር እሞ መርሊንን ኣርተርን ድማ ሓደ ካብቶም ሓያላት ተወዳደርቲ ዝበሃሉ እዚ ምዃኑ የስተውዕሉ። እቲ በዓል ዋልታ እውን ብወገኑ ኣርተርን መርሊንን ይጥምትዎ ከም ዘለዉ ዝተውዒሉ ብንዕቀት እንዳጠመተ ሎማዓንቲ ብዝግበር ናይ ምሸት ግብጃ ክንራኸብ ኢና ኢልዎ ይኸይድ ንኣርተር። ኣርተር ድማ በቲ ንዕቀት ዝመስል ዘረብኡ ኣዝዩ እንዳሓረቐ ንመርሊን ክዳውንተይን ጫማይን ኩሉ ፀራርዮ ኢኻ ኢልዎ ይኸይድ። መርሊን ግን ንውሽጢ ኣትዩ ኸፅሪ ስለ ዝሰልቸዎ ንሱ ብዓራቱ መፅሓፉ ሒዙ ደቂሱ ነቲ ክሕፀብን ክውልወልን ዝግብኦ ጫምኡ ዋልትኡ ክዳውንቱ ድማ ብማጅግ ገይሩ ኣብ ኣየር ከም ዝፀሪ ገብሮ። ከምዚ ኢሉ ብናፅነት ደቂሱ ከሎ ግን ሃንደበት ጋይስ ማዕፆ ከፊቱ ይኣትሞ ኣዝዩ እንዳሰንበደ ከምዚ ክትገብር ከለኻ ካልእ ሰብ ተረኺብካ ግን ፀገም ክፍጠር ይብሎ። ንምሸቱ እቲ በዓል ዋልታ ይኹን ካልኦት ተወዳደርቲ ኩላቶም ናይ ሌላ ፕሮግራም ገብሮሞ። እቲ በዓል ዋልታ ንንጉስን ንሞርጋናን እንዳተላለየ ነዚ ዝግበር ዘሎ ውድድር ንሱ ከም ዝስዕርን ንሞርጋና እውን ተኾነ ሒዝዋ ከም ዝኸይድ ይዛረብ። ንፅባሒቱ ንጉሆ ናይ ውድድር ካልኣይ መዓልቲ መፅዩ መርሊን ናይ ኣርተር ኣቑሑት እንዳዳለዎ ከሎ ኣብ ውሽጢ እቲ ገዛ ካብቲ ኣቑሑት ናይቶም ተወዳደርቲ ናይ ተመን ዝመስል ድምፂ ይሰምዕ እሞ እንዳፈተሸ ኸይዱ ነቲ ናይቲ ሓደ ዋልታ ምስ ረኸባ
ናይ ተመን ስእሊ ዘለዋ ይረክብ ገለ ነገር ክህሉ ይኽእል ኢሉ ኣፍጢጡ ናፍታ ዋልታ እንዳረኣየ ከሎ እቲ ዋና ኣመፅዩ እንታይ ኢኻ ደሊኻ ኢሉ የተስኦ መርሊን ድማ በቲ ነገራት ተሰናቢዱ ወልሓደ ይደለኹን ኢሉ ናይ ኣርተር ኣቑሑት ሒዙ ይወፅእ ናብ ኣርተር ምስ ከደ ኣርተር ክግረም ይጸንሕ እቲ ምኽንያት ድማ እዚ ኩሉ ክዳውንተይ ዋልታይ ኩሉ ኣቑሑተይ እንታይ እዋንካ በይንኻ ዝኩሉ ጽሪኻ ይብሎ መርሊን ድማ ብማጅግ ገይሩ ከም ዘጽረዮ ስለ ዝፈልጥ ፍሽኽ እንዳበለ ካብ ናይ ትማሊ ብዝሓሸ መልክዑ ቀልጢፉ ክዳውንቲ የልብሶ እታ ትማሊ ዝረሳዓ ሰይፊ ከይተረፈ የቐብሎ እሞ ኣርተር ድማ ካብ ትማሊ ጥዑይ ጌርካ ተሓይሽ ብዝመስል ኣጠማምታ ይጥምቶ ናብ ናይ ውድድር ሜዳ ወሪዶም ኣርተር ብዓወት ይዛዝሞ እቲ በዓል ተመን ዘለዎ ዋልታ እውን ምስቲ መጋጥምቱ ተራኺቡ ይወዳደር እንተኾነ ግን ናይ ሎሚ መወዳድርቱ ንእሽተይ ስለ ዝበርትዖ ናብ መሬት የውደቆ እሞ እቲ ተዓዛቢ ኸይረኣዮም እቶም ተመን ካብቲ ዋልታ ከም ዝወፁ ገይሩ ብኦም አንኪሱ ይስዕሮ በዓል ዋልታ ነዛ ናይ ሎሚ ዙር ውድድር ክሓልፋ ከሎ እቲ ብተመን ተነኺሱ ዝተሰዓረ ድማ ጋይስ ሕክምና ንክገብረሉ ሒዝዎ ይኸይድ ጋይስ ግን ብሓደ ነገር ተገሪሙ ንመርሊን ነግሮ ኣብዚ ውድድር ብሰይፊ እዩ ነይሩ እዚ ሰብ እዚ ግን ብተመን ተነኺሱ ዘሎ በዚ መንከስቱ ጥራይ ዘይኮነ ኩሉ ምልክታት ተሓይምዎ ዘሎ ናይ ተመን ዝተነኽሰ ሰብ እዩ ዝመስል ካብዚ ዘለዎ ቃንዛ ክሓወተ ኮይኑ ድማ ነቲ ዝነኸሶ ተመን ረኺበ ካብቲ ናቱ መርዚ ገይረ መድሃኒት ክሰርሕ ኣለኒ ይብሎ መርሊን ነዚ ድሕሪ ምስምዑ ዓንተ ወይ ናይ ተመን ዝመስል ድምፂ ሰሚዑ ስለ ዝነበረ ካልኣይ ግዜ ተጠራጢሩ ተሓቢኡ ናፍቲ ቦታ ካልኣይ ግዜ ኸይድ ናፍቲ ገዝኡ ኸይዱ እቲ ወዲ ኸይረኣዮ ተሓቢኡ ክጥምቶ ይጅምር ሓድሽ ነገር እንተረኣየሉ ብማዕጾ ተሓቢኡ ክስልዮ ይጅምር ነቲ በዓል ዋልታ ካብቲ ዝፈርሖ ነገር እውን ኣይወፀን እቲ በዓል ዋልታ ነቶም ኣብ ውሽጢ ዘለዉ ትማን መግቢ ክቕልቦም ኣንጭዋ ሒዙሎም መፅእ እሞ ክበልዖ ካብ ውሽጢ ይወፁ መርሊን ነዚ ምስ ረኣየ ኣዝዩ ይግረም ሃንደበት ግን ድምፂ ስለ ዝሰምዐ እቲ በዓል ዋልታ ጎዩ ይወፅእ እንተኾነ ግን ድሮ መርሊን ካብቲ ቦታ ተኣልዩ ይጸንሕ ሽዑ ተቐላጢፉ ናብ ጋየስ ከይዱ እቲ በዓል ዋልታ ወዲ ኣስማት ይጥቀም ከም ዘሎ ይሕብሮ ጋየስ ድማ ዋላ እኳ ንመርሊን ተኣመኖ ንንጉስ ግን ከመይ ጌርና ክንነግሮ ንኽእል ምክንያቱ መረጋገፂ ምፅኢ ክብለካ መረጋገፂ ኸ ኣይብልካን ንሱ ጥራይ ዘይኮነ ንስኻስ ናፍቲ ናቱ ሩም እንታይ ክትገብር ኬድካ ኢሉ ንጉስ ምስ ሓተተካ እንታይ ኢልካ ኢኻ ክትምልስ መርትዖ ብዘይብሉ ነገር ኣይትዛረብ ምክንያቱ ንስኻ ተራ ኣገልጋሊ ስለ ዝኾንካ ወላ ሓደ ሰብ ብዘይ መርትዖ ከኣምነካ ዝኽእል የለን ብሎ መርሊን ድማ እንታይ ክገብር ከም ዘለዎ ጨኒቕዎ ከሎ መሬት ትወግሕ እሞ ንጽባሒቱ ውድድር ኣርተር ስለ ዝነበሮ ከምቲ ናይ ኩሉ ግዜ ክዳኑ የልብሶ ኣርተር ኣብዚ ውድድር እዚ ተሲዒሩ ናብ ናይ መጨረሻ ናይ ጅግና ተዋጋኣይ እዩ ክሓልፍ መወዳድርቲ ኣርተር ዋላ እኳ ኣዝዩ ገዚፍን ሓያል እንተነበረ ብንጥፈት ግን ኣርተር ካብኡ ይበልፅ ብምንባሩ ኣርተር ስዒሩ ናብቲ ናይ መወዳእታ ናይ ፍጻሜ ውድድር ይሓልፍ እቲ በዓል ተመን ዘለዎ ዋልታውን ብወገኑ ተወዳዲሩ ስለ ዝሰዓረ ናብ ናይ ፍጻሜ ይሓልፍ መርሊን ነዚ ምስ ረኣየ ናብ ጋየስ ከይዱ ትሪኦ ኣለኻ ናብ ናይ ፍጻሜ ዝውን ሓሊፉ ምስ ኣርተር ኣብ ዘለዎ ውድድር እውን ኣርተር እንተሓይልዎ ነቶም ኣትማን ካብ ውሽጢ እቲ ዋልታ ከም ዝወፁ ገይሩ ንኣርተር አንኪሱ ክቆትሎ እዩ ማለት ኢሉ ተሻቒሉ ገዲፍዎ ብኡ ይኸይድ ሽዑ ንምሸቱ ጋየስ ሙሉእ መዓልቲ ብዛዕባ እቲ ነገር ክሓስብ ውዒሉ ኣብ መወዳእታ ሓደ ኣማራፂ ጥራይ ከም ዘለዎ ይርዳእ በዓሎም ንንጉስ ካብ ዘረድእዎ ነቲ ብተመን ተነኺሱ ዘሎ ከም ዝሓወ ክገብሮ እሞ ንሱ ከም ምስክር ኮይኑ ንንጉስ ክነግሮ ይሓስብ ካልእ ተወሳኺ ሽግር ኮይኑ ዘሎ ግን ጋየስ ነዚ ተሓካሚ እዚ ክሕውዮ ተኾይኑ ናይቲ ዝነኸሶ ተመን መርዚ የድልዮ እዩ ንመርሊን ከምኡ ምስ በሎ ሓድሽ ሓሳብ መፂሉ እቲ በዓል ዋልታ ኣብ ድራር ስለ ዝነበረ ንሱ ኸይረኣዮ ብማጅግ ገይሩ ነቲ ማዕፅኡ ኸፊቱ ንውሽጢ ይኣቱ ናፍታ ተመን ኣለዋ ኢሉ ዝሓሰባ ዋልታ ይቐርብ እንተኾነ ግን እቶም ኣትማን ወፂኦም ክረኣይዎ ይከኣሉን ሃንደበት ግን መርሊን ድምፂ ስለ ዝሰምዐ ንድሕሪት ገፁ ይኸውን እሞ እቶም ምውፃእ ኣብዮም ዝፀንሑ ተመን ሓደ ካብኦም ወፂኡ ቀስ ኢሉ ክነኽሶ ይዳሎ መርሊን ግን ኣብ ጽላሎት ተመን ከም ዝመፆ ዘሎ ስለ ዝረኣየ ተቐላጢፉ ኣብ ጥቑኡ ዝነበረት ሰይፊ ውፅኡ ክሳዱ ቆሪፁ ነቲ ተመን ርእሱ ሒዝዋ ይኸይድ እቲ ናብ ናይ ፍጻሜ ሓሊፉ ዘሎ ተዋጋኣይ ድማ ኣጋጣሚ ልክዕ መርሊን ክወፅእ ከሎ ንሱ እውን ይመፅእ እንተኾነ ግን ኣይረኣዮን ተቐላጢፉ ኸይዱ መርሊን ነታ ዝረኸባ ናይቲ ተመን ርእሲ ንጋየስ ይህቦ እሞ ጋየስ እውን መርዙ ብምውሳድ መድሃኒት ክሰርሕ ይጅምር ኣብዚ ሰዓት እዚ ግን ካብቶም ኣብታ ዋልታ ዝነበሩ ካልእ ተመን ናብ ገዛ እንዳ ጋየስ ክኣቱ ከሎ ንርኢ
መርሊን ድማ ምስ ጋየስ ዝነበሮ ጉዳይ ድሕሪ ምውድኡ ነታ ርእሲ ናይቲ ተመን ሒዝዋ ናብ ኣርተር ይኸይዱ እሞ ምሳኻ ኣብ ናይ ፍጻመ ዝወዳደር ኣብ ዋልትኡ ኣትማን ኣለውዎ ብማጂክ ተጠቂሙ እዩ ክስዕረካ ተዳልዩ ዘሎ ዋላ እኳ ተበሎ። ኣርተር ግን እቲ መርሊን ዝብሎ ዘሎ ነገር ንምእማኑ ስለ ዝኸበዶ ከመይ ጌረኻ ኣምነካ ክእል ኢሉ ነዊሕ ድሕሪ ምዝርራብ ኣብ መወዳእታ መሓለለ ኢልዎ ንመርሊን ግዴታ እውን ንሂወቱ ይሓልየሉ ስለ ዝነበረ መርሊን ክሰምዖ ስለ ዝነበሮ ኣብ መወዳእታ ይኣምኖ። ነፅባሒቱ ኣርተር ንመርሊን ኣሚኑ ነቲ በዓል ዋልታ ኣብ ቅድሚ ንጉስ ይቐሶ። እቲ በዓል ዋልታ ግን ኣርተር ዝብሎ ዘሎ ነገር ሓሶት ምዃኑን ብፍጹም ማጂክ ከም ዘይተጠቀመን ይዛረብ። ንጉስ ድማ መረጋገፂ ሓቶም እሞ እታ ዝረኸብዋ ናይ ርእሲ ተመን ኣርተር ይህቦ። ብተመሳሳሊ ሰዓት ነዚ ነገር እዚ ዝድግፍ እቲ ብተመን ተነኺሱ ንሞት ቀሪቡ ዝነበረ ጋየስ ዝሕክሞ ዝነበረ ተዋጋኣይ እቲ መድሃኒት ሰሪሕሉ ርእሱ ስለ ዝፈለጠ ትማሊ ካብታ ዋልታ ተመን ክወፅእ ከሎ ርኤ ቀልጢፈ ኸይደ ንንጉስ ክነግረሉ ኣለኒ ይብሎ ንጋየስ። ጋየስ ግን ንእሽተይ ዕረፍቲ የድልየካ እዩ ድሓር ብዝርዝር ኩሉ ክትነግሮ ኢኻ ብሎ። እንተኾነ ግን እቲ ሚስጢር ገና ንጉስ ከይሰምዐ ጋየስ ካብቲ ዝነበሮ ስለ ዝተስአ እቲ ዓንተወይ ዝነገርክኹም ተሓቢኡ ዝኣተወ ተመን ቀስ ኢሉ መፂኡ ነቲ ሓዊው ምስክር ክኸውን ኢልና ተስፋ ጌርናሉ ዝጸናሕና ተዋጋኣይ ካልኣይ ግዜ ነኺሱ ይቆትሎ። ጋየስ እውን ብወገኑ ንእሽተይ ደቃይቕ ጸኒሑ ናፍቲ ሕሙም ምስ ተመልሰ ብተመን ተነኺሱ ሞይቱ ምጸንሖ ኣዝዩ እንዳሓረቐ ተቐላጢፉ ናብ በዓል ኣርተር ከይዱ እቲ ምስክር ክኸውን ዝሓሰብናዮ ብተመን ተነኺሱ ሞይቱ ኢሉ ንመርሊን ይነግሮ። ኣርተር ድማ ምስ ንጉስ ዘረብኦ ቀፂሉ እቲ ሓደ ሕሙም ሓዊ ዝተባህለ ከም ዝሞተ ስለ ዘይፈለጠ ካልእ ምስክር እውን ኣሎ ኢሉ እንዳተዛረበ ንጉስ ድማ ናብታ ዋልታ እንዳረአየ ወላ ሓደ ማጂክ ዝመስል ነገር ክርእየላ ስለ ዘይከኣለ እንዳተጠራጠረ ከሎ አንደበት መርሊን ናብ ኣርተር ገጹ ጽግዕ ኢሉ እቲ ምስክር ዝሓሰብናዮ ሞይቱ ኢሉ ይነግሮ። ኣብዚ ሰዓት እዚ ንጉስ ንኣርተር ካልኣይ ምስክር ካውን ኣቕርብ ኢሉ ክዛረቦ ስለ ዝጸንሐ ኣርተር ከም ዝሞተ ምስ ሰምዐ ክሓፍር ይጅምር። በቲ ኮይኑ በቲ ግን ንንጉስ ክነግሮ ስለ ዝነበሮ እቲ ዘጋጠመ ነገር ምስክር ዝበልዎ ሰብ ከም ዝሞተ ይሕብሮ። ንጉስ ድማ ብሕርቃን ንምዃኑ ኸ ናይ ብሓቂ ካብዛ ዋልታ እዚኣ ተመን ክወፅእ ከሎ ብዓይንኻ ሪኢኻ ዲኻ ብሎ። ኣርተር ድማ እንዳተደናገረ ተሓቂ ነገር ክዛረብ ስለ ዝነበሮ ኣነ ዋላ ይርአ ኣገልጋሊ መርሊን ግን ርእዩ ኢሉ ይነግሮ። ንጉስ ነዚ ምስ ሰምዐ ናይ ሓደ ተራ ኣገልጋሊ ነገር ሰሚዕኻ ኢኻ ዝኹሉ ክስ ቕሪብካ ኢሉ ንኣርተር ክቋየቆ ይጅምር። ብተወሳኺ እውን ንጉስ መርሊን ይሕሱ እዩ ዘሎ ኢሉ ስለ ዝሓሰበ መርሊን ንኽእሰር ይእዝዝ። እቲ በዓል ዋልታ ተዋጋኣይ ድማ ነዛ ኣጋጣሚ ብምጥቃም ጸገም የብሉን ብሰንከይ ሰብ ክእሰር ኣይደልን ንመርሊን ኣይትእሰርዎ ከምኡ ድማ ኣርተር ፈሪሕካ እንተኾይንካ ጸገም የለን ገና ከይተዋጋእና ፈሪሕካ ኣለኹ ኢልካ ምእማን ጥራይ ዘድልየካ እምበር ከምዚ ዘይከውን ምኽንያት እንዳምፀኻ ንዓይ ክትውንጅለኒ ትፈትን ብሎ። ኣርተር ድማ ኩላቶም ከምዚ ፈሪሐ ገይሮም ክሓስብዎ ከም ዝጀመሩ ምስ ኣስተውዓለ ብፍጹም ከምኡ ክኸውን ኣይክእልን እዩ ኣብ ልዕለኻ ዝገበርክዎ ክሰይ ከውርድ ጽባሕ ድማ ክልቴና ተዋጊእና መን ከም ዝስዕር ብኣካል ኢና ክንርኢ ኢሉ ይምልሰሉ። እምበኣር ናይዛ ክፋል መጨረሻ ጉዳይ ኣርተር ብሓቀኛ ሓይሊ ክዋጋእ ከሎ እቲ በዓል ዋልታ ግን ናይ ኣስማት ዋልታ ብምጥቃም ምስ ኣርተር ኣብ ናይ ፍጻሜ መን ከም ዝስዕር ክንርኢና ማለት እዩ። ኣርተር ግን ገዝኡ ተመሊሱ እውን ሕርቃን ኣይወፀሉን ነይሩ። መርሊን ናብኡ ምስ መፀ ካብ ሎሚ ንድሓር ምሳይ ክትሰርሕ ኣገልጋለየ ክትከውን ኣይደለይካነ ሎሚ ብሰንክኻ ብዙሓት ሰባት ከም ፈርሕ ሓሲቦምን እዮም ካብ ሎሚ ንድሓር እውን ዝኣምኖ ገልጋል እምበር ንስኻ ይተድልየንን ኢኻ ኢሉ ምስ መርሊን ዝነበረ ጉዳይ ኣብኡ ይዓፅዎ። በዚ ነገር ኣዝዩ ዝሓረቐ መርሊን ተቐላጢፉ ናፍቲ ጽሑፍተኻ ኣብ ጎኒ ኣርተር ኮይንካ ብዙሕ ነገር ታሪክ ንኽትሰርሕ እዩ ዝበሎ ድራጎን ከይዱ ነቲ ድራጎን እዚ ነገር እዚ ኣኽለኒ ኣርተር ዝተባህለ ሰብ ምስ ናተይ ጽሑፍቶ ወላ ሓንቲ ዘራኽብ የብሉን ካብዚ ንላዕሊ ዓቕሊ ክገብር ኣይክእልኒ ቻው ኢልዎ ክኸይድ ይፍትን። እቲ ድራጎን ግን ሓንሳብ ጽናሕ እሞ ኢሉ ከምዚ ትብሎ ዘለኻ ብቐሊሉ ካብ ጽሑፍቶኻ ክትወፅእ ኣይትኽእልን ኢኻ ናትካን ናይ ኣርተርን ጽሑፍቶ ድማ ዝተተሓሓዘ እዩ። እዚ ትሪኦ ዘለኻ ሽግር ድማ መጀመርያ እምበር መጨረሻ ኣይኮነን ብዙሕ ነገር ኣብ ጉዕዞኹም ክትርእዩ ኢኹም ኢልዎ ገዲፍዎ ይበርር። መርሊን ሰኣን መርትዖ ምቕራቡ ኩሉ ሰብ ከም ሓሳቡ ስለ ዝረኣዮ ኣዝዩ ስለ ዝሓዘነ በይኑ ብኣፍ ደገ ኮፍ ኢሉ ከሎ
እታ ጊዮን ዝተባሃለት ሰራሕተኛ ናይ ጓል ንጉስ ሞርጋና ናብኡ ትመጽእ እሞ እታ ዓንተወይ ዝበልካዮ ሓቂ ተኾይኑ ኣርተር ቅድሚ ምግድኡ ክትፅዕሪ ዘለካ ትብሎ። ምክንያቱ እቲ ሓቂ እንዳፈለጥካ ስቕትልካ ንኣርተር ክቆትልዎ እዮም። ብዝተኻእለካ መጠን ካልእ ክትገብሮ ትኽእል ነገር ተሃልዩ ሕሰብ ኢላ ንመርሊን ተባራትዖ። መርሊን ምስኣ እንዳተዛረበ ከሎ ናይ ከልቢ ሓወልቲ ይርኢ እሞ ሓዳሽ ሓሳብ መፅያትሉ ተቐላጢፉ ናይቲ ከልቢ ሓወልቲ ሒዝዋ ንገዝኡ ይኸይድ። ነጋይስ እውን ሰባት ተዛሪበዮም ካብ ዘይኣመኑኒ ባዕለይ ብማጂ ገይረ ካብቲ ዋልታ ወፂኦም ኩሉ ሰብ ከም ዝሪኦም ክገብር ኢልዎ ነታ ዝሃቦ መጽሓፍ እንዳንበበ ነታ ሓወልቲ ከንቀሳቕሳ ክፍትን ክላመድ ንጽባሕ ይጅምር። ከምቲ ዝሓሰቦ ክኾነሉ ስለ ዘይከኣለ ግን ደጊሙ ናብ ኣርተር ኸይዱ እሞ ጽባሕ ኣብ ዝግበር ውግእ ኣይትእቶ ተኣቲኻ ክትመውት ኢኻ ኢሉ ይነግሮ። ኣርተር ግን ኣብ ቅድሚ ህዝበይ ከም ፈርሕ ካብ ዝርአ ሞቴ ዝመርጽ ብሎ። ሞርጋና እውን ብወገና ኣብ ሕልሚ ኣርተር ኣብቲ ናይ ጽባሕ ውግእ ከኣቱን ክመውትን ስለ ዝረኣየት ኣዝያ ተሻቒላ ተሲኣ ናብ ኣርተር ትኸይድ እሞ ነቲ ልብሱ ዝለባብሰሉ ዝነበረ ኣገልጋሊ ሰዲዳ ነቲ ልብሱ ባዕላ እንዳኸደነቶ ከምዚ ናይ ምፍናው ዝመስል ዓይኒ ዓይኑ እንዳጠመተት ኣብቲ ውግእ ተጠንቀቒኻ ኢላ ናይ ርእሱ ማስኪ ሂባ ትሰዶ። ኣርተር በተባዓት ናብቲ ሜዳ ኣትዩ ምስቲ በዓል ዋልታ ንኽዋጋእ ክዳሎ ከሎ መርሊን እውን ብወገኑ ንኣርተር ናብ ሞት ይኸይድ ከም ዘሎ ሓቢርዎ ምስማዕ ስለ ዝኣበዮ ካልእ ኣማራፂ እውን ስለ ዘይነበሮ ሙሉእ ለይቲ ነቲ ሓወልቲ ናብ ህያው ከልቢ ንኽቕይራ ክፅዕር ሓዲሩ ኣብ መወዳእታ ከም ሓሳቡ ይኾነሉ። መርሊን ነዚ ምስ ረኣየ ብሓጎስ ነቲ ከልቢ ፍቲ ገዝኡ ዓፂዎ ናብቲ ውግእ ዝካየደሉ ቦታ ብጉያ ይኸይድ። ናብቲ ሜዳ ምስ በጽሐ ኣርተር ጽቡቕ እዩ ዝዋጋእ ዘሎ። ነቲ መዋዳድርቱ ሓይልዎ ርእሱ ናይ ማስክ ከይተረፈ ይውድይቕሉ። መርሊን እውን ብወገኑ ብሓደ ፀግዖ ኮይኑ ነቲ በዓል ዋልታ ማጅግ ከም ዝጥቀም ዘሎ ኣብ ቅድሚ ህዝቢ መታን ከዋርዶ ነተን ምሉእ ለይቲ ክላመደን ዝሓደረ ቃላት ክዛረበን ይጅምር። ኣብዚ ሰዓት እዚ ናይ ኣርተር ዋልታን ሰይፍን ዋላ ወዲቑ እዩ ነይሩ። እንተኾነ ግን በቲ መርሊን ዝተዛረቦ ቃላት እቶም ኣትማን ካብቲ ዋልታ ናይቲ ጸላእዩ ክወፁ ይጅምሩ። እቶም ህዝቢ እውን ካብ ዋልታ ኣትማን ክወፁ ምስ ረኣዩ ማጅግ እንዳበሉ ክስንብዱ ከለዉ ንጉስ እውን ነዚ እንዳረኣየ ትማሊ በዓል መርሊን ብዛዕባ እቲ ዋልታ ዝብልዎ ዝነበሩ ነገር ኩሉ ሓቂ ምዃኑ እንዳረኣየ ኣዝዩ ይስንብድ። እቲ በዓል ዋልታ ግን ኣብ ቅድሚ ህዝቢ ምውራዱ ዘይተርፎ ሓደ ኣፊቱ ነቶም ኣትማን ንኣርተር ንኽቆትልዎ ይዝዞም። ኣርተር ዋልትኡን ሰይፉን ወዲቕዎ ስለ ዝነበረ ንድሕሪት ቀስ እንዳበለ ክድሕር ይጅምር። እቶም ኣትማን እውን ናብኡ ገጾም እንዳቐረቡ ክነኽስዎ ምስ ቀረቡ ሞርጋና ብድሕሪ ኣርተር ጸኒሓ ተቐላጢፋ ሰይፍ ኣምፂኣ ተቐብሎ። ኣርተር እውን ብፍጥነት ብሰይፍ ገይሩ ንኽልቲኦም ርእሶም ቆሪጹ ቀትሎም። ነቲ ምስኡ ዝወዳደር ዝነበረ በዓል ዋልታ እውን በቲ ሰይፊ ገይሩ ወጊኡ ይቆትሎ። ሽዑ ብኸምዚ መልክዕ ኣርተር ምስ ሞት ድሕሪ ምፍጣጡ ኣብ መወዳእትኡ ግን ናይዚ ውድድር ተዓዋታይ ንሱ ይኸውን። በዚ ምክንያት እውን ኣብቲ ምሸት ዝዳሎ ናይ ድራር ፕሮግራም ንሞርጋና ሒዝዋ ብሓጎስ ክኣቱ ከሎ ንሪኦ። እንዳኣተዉ ከለዉ ሞርጋና ቀሲላ ዓንተ ወይ ሰይፍ ኣነ ስለ ዘቐበልኩ ኢኻኮ ክትስዕር ክኢልካ ትብሎ። እንተኾነ ግን ኣርተር ሓገዝ ከም ዝተቐበለ ክስምዖ ስለ ዘይደለየ ፍሽኽ እንዳበለ ንዓይ ወላ ሓንቲ ሓገዝ ክንን ክብላ ከሎ በዚ ነገር እዚ እንዳተጨቃጨቑ እንዳተፃወቱ ቀፂሉ እውን ናብ መርሊን ከይዱ እዚ ነገርካ ንነገር ሓቂ እዩ ነይሩ ለካ ስለዘይ ኣመንኩኻ ይቕሬታ ከም ቀደምካ ድማ ናተይ ኣገልጋሊ ኮንካ ኢኻ ክትቅፅል እንዳበሎ መርሊን እውን ኣብ መወዳእትኡ ሓቅነቱን ቅንዕንኡን ስለ ዝተፈልጠ እንዳተሓጎሰ ካልኣይ ክፋል መርሊን ኣብዚ ትውድእ። ከመይ ሞያ ጀምዓ መርሊን ትፈትዋ ደለኹም? ላይክ ምግባር ከይትርስዑ ጠቕላላ ከምኡ ድማ ዘለኩም ሓሳባት ኣብ ኮመንት ተጻሓፉ ለይኹም። ከምኡውን ንመጀመርያ ግዜኹም ናብዚ ጀምዓ ተሓዊስኩም መርሊን ክትከታተልዋ ዝጀመርኩም ተሃሊኹም ቅድሚ ሕጂ ፕሪዝን ብሬክ ነይረያ ናብ ፕሮፋይል ኣቲኹም ሙሉእ ክፋል ክትዕዘብዋ ትኽእሉ ኢኹም። ሳብስክራይብ ዘይገበርኩም ተኸታተልቲ ተሃሊኹም እውን ሳብስክራይብ ኣይትረስዑ። ኣብ ዝቕፅል ሳልሳይ ክፋል ክሳብ ንራኸብ ሰሰናዩ። ኣብ ውሽጢ እዛ ከተማ ኣዝዩ ዘሰንብት ጉዳይ ተፈጢሩሎ። እዛ ከተማ ብምኽንያት ሃንደበታዊ ካብ ሰማይ ዝወደቐ መብረቕ ሙሉእ ብምሉእ ከም መንደቕ መሳሊ ብዓይኒ ዘይርአ ዶብ ትሕፀር። እታ ከተማ ኣብ ክልተ ክፍሊ ስለ ዝተመቕለት ካብዛ ከተማ ወፂኻ ናብ ካልእ ቦታ ንኽትገዕዝ
ዘይሕሰብ ነገር ይኮይኑ ዘሎ ኣብ ውሽጢ እዛ ፊልም ናይ ገበን ምርመራን ፍቕሪ ብሓንሳብ ተሕልፎ ሽግርን ከምኡ ድማ ኣዝዩ ዘደንቕ ታሪኽን ምስ ኣዝዩ ሕልቕላቕ ሽግራት ክንርኢ ኢና። እዚ ተሓፂሩ ዘሎ ዶብ ካበይ ይመጽዩ? ናይ ፈጣሪ ቁጥዓ ድዩ ወይስ ናይ መንግስቲ ሽርሒ እዩ? I promise as soon as I have answers, so will all of you.